سلام كم يتوعلو كبرات تخطات فنو إيري تي في نلوم سوني شدوش تسنة نفرق معتن فرعان استدالو زينا ومسناد واحدنا لكم قريبنا لنا نمكت تسالكم بخبر زعدم خالد محمد برهان بقندنا تبساطو فيلم إيرتراويان نبرتي مومباسا تنبلناتنت بالعول حابنا بعيلهم بمخنيات هقراو معلتا أكبابي أملا هاجر وفراتات سريت تغايدو ناتنائل تسفاتين أو كلاي مدرخ ودر أدرياتيكا لونيكا قدامي وطيو بريزيدنت بوتين هاجرات معراب نويح رحكات زون شاف أطوار ناب يوكرين كيل خاتن كيو أب نيجيريا بيت كريستيان بستفت مشبرة ومدقعتي بوحدو 57 قتيلة تشاينا أبن سد تفراوي مدبر زوافرو سلسة تفرتنيات زحادت من كوركور بعوض وشيفا زرزر زينا أب ودباويت كتما مومباسا كينيا زنبرو إيرتراويان نياتنا ناصا حريانا بزبل تيما بسلاسان حدن عمد سنبل ناصنت ب4 سنة بلعول حابنن معروق سنة سرعتنا بعيلهم أب تسنبل تساتفو زيغاتاتن سدرابيتاتن رأس خلو أودامتاتنا الزخونت على ناصنت بلعول هنك أو تاخنس بيوان كم حانتي سدرات حواقفهم كم زوعلولان بمقلات حدناتهم بمدلدالن ودابيتاتهم بمحيالن مبتعوهم نزبر رخم خطا الرقاقيتهم اتسنبل بباهلاوي مسنادوتات زتسنيه منبارو كابت بوتا زبصحنا حبريت افليتو اب نيروبي زنورو زيغاتات مبل 31 عامت صنبل ناصنت اقديمهم كم زبعلو زكريو أب هاجرنا نمبل 25 بدرجة علم دمان نمبل 5 جزيات تذكيرا زوعلت 5 سنة هجراو معلت أكبابي أب هاجرنا استفلالين فتات تخايد الله سريت أكبابي حد خابيو وكيلات إيرينا أبزوباتات مأكل سميناوي قيح بحرن دوا وقيح بحرن زلا أخو تحستو بملكة سبساب تداليلو قرمسكال قرز جير كوروي بمخنيات 5 سنة أهجراو معلتي أكبابي علمنا أنكو يامو نعقبا أبتحثي زبل تيما أملا أهجر سفيح وفراتات سرية تخايدو نتي مس بروجكت عدها له بموهاد أبزوبا مأكل استخايد وفرا بزملكات أمام محدار زوبا وانا دايركتر كفلي محبراوي أقلولت كولونيال قبريهانس والد قرقيز أبزوها بحبريتا كلن نوسان زواتات كاب قدمي صومنات حيزن مدلواتنا تصافيفن بمصنحان اتي بماشين ارتاز تدقف مدب أدمع من بارو قليتو كلن تن محدار كوابيتات كوابيان عم مصرايتي زيادة نتفتات كايرا تنحنين لو مقنتي 5 سنة قرام عالتي أكوابي بخبز بلا قاو كوعل سلزلو كلن زواتات كذاب قطرات دلواتن زوا ماكل كتمان تحاوس ختماتاتن لو معالتي خلي وفير زلو مسؤول زي مسألة أنا مكان على درجة مقرب تغيرلو أب جنفر منستر مريت ماينا كباب زوا ماكل حلافي جنفر محدران دهساسنا كبابي أتو ملو برهان قبريهان سبوغانو بمخنيات أهجراوي معلتي أكبابي كابسلاسن حدن جنبات زجمرة زتفعل لنتفتات بدرجة هجر كايد كم زقنا بمتكاس وفرتات سريات مغسلتناتو كم زقنا أبريهم سريات أكبابي محلاو حلافنة نفسه كف زيغا مخانو زحبره أتو ملو برهان حبرت السبت تبقسطات الناوسده كبابيو بقص علي بمصراي هاجرون علمون كعقب تلابيو حدا الكاز قد فايكون مبزحت الحجنا يوم محدار كتما ناي زطري سبات حلافنة غيريز وصل زغنا يكون نفسه كفسها هبتا نفسها جميركا وحف نفسها تصرم يسترلي كوارها أثرلو سلزي سريت كابن سنة يجمرمر نايجلي كستو خطريلو يكازي منقصة أكلات يزملكوتو مبالزي نورخون علو تمسسل وفرتات سريت ب4 سنة بكتما عسب بغلت سنة دما أب كتما باسع كمستخايدة وكلتي إرينا حبيرام أما محدار كتما عسب حلافي محبراوي أقلقلوتاتو تسفاي قبر سلاسة نإرينا بزهاب حبريتا اتي بالعول تساتفو هزبن سرحتنيتاتن تكالاتن زتخايد وفرا نتي بدرجة بلوكات سمناوي بسروع ككايد السمحي نتفتات سريتا كبابي زدرع كمسخونا قليسو أب كتما باسع استودبه ما تتاوعيو نكبابتات طوالت ويشتي باسع عداقا كوتميا قرار كابو مارتا حنطبلو كلون قما قنبحرن زتقال لكم سنبري كفلت تخايل الله
መደባት አህጉራዊ መዓልቲ አካባቢ 2022 ንቕሓትን አፍልጦን ዘበርኽ ውድድር ሓፈሻዊ ፍልጠት ኣብ መንጎ መንስያት ሰራሕተኛታት ዝምልከቶም አካላት መንግስትን መሻርክቲ አካላት ውድብ ሕብራት ሃገራትን ዝተሳተፈው ዓውደ ዘተ ከምኡውን ንጥፈታት ጽሬት ዘጠቃለለ ነይሩ 5 ሰነ አህጉራዊ መዓልቲ አካባቢ ኣብ ሃገርና ንመበል 25 ብደረጃ ዓለም ድማ ንመበል 50 ግዜያ ተዘኪራ ናትናኤል ተስፋጽየን ትማሊ ኣብ ካልኣይ መድረኽ ውድድር አንድሪያቲካ ሎኒካ ቀዳማይ ብምጻእ ደሚቑ ብዛዕባ እዚ ዝተዳለወ ዜናዊ ጸብጻብ ኣሎ ያሲን ሳልሕ ቀርቦ እዩ አባል ኢጣሊያዊት ክለብ ድሮን ሆበር አንድሮኒ ጂኦካቶሊ ወደ 23 ዓመት ናትናኤል ተስፋጽየን ትማሊ ኣብ ዝተኻየደ ካልኣይ መድረኽ ውድድር አድሪያቲካ ሎኒካ ቀዳማይ ወፂኦም ነዚ 174.6 ኪሎሜትር ሸፈነ መድረኽ ናትናኤል ብ4 ሰዓት 12 ደቂቃን 15 ካልኢትን ብምዝዳሚው ነዚ ዓብ ዓወት እዚ በቂዑ 193.8 ኪሎሜትር ኣብ ሸፈነ ቀዳማይ መድረኽ ካብቲ ቀዳማይ ዝወፀ ብ19 ካልኢት ጥራይ ድሒሩ መበል 35 ተርታ ሒዙ ዝነበረ ናትናኤል በዚ ናይ ትማሊ ዓወት ንብጫ ማልያ ኣብ ዝግበር ውድድር ካልኣይ ኣብ ናይ ነጥቢ ውድድር ራብዓይ ኣብ ውድድር አንበሳ ዓቐብ ቀዳማይ ኣብ ውድድር ትስፉ መንእሰይ ድማ ካልኣይ ደረጃ ሒዙሎም ነቲ ውድድር በኣካል ንምዕዛብ ካብ ዝተፈላለየ ከባቢታት ዝመፁ ኤርትራውያን ኣብ ርእሲት ናትናኤል ዝገበርዎ ደገፍን ምትብባዕን ንዓወቱ ባንዴራ ኤርትራ ብምንብልባል ከም ዝጸንበልዎ ካብቲ ቦታ ዝበፅሐና ሓበሬታ ኣፍሊጡም ሳልሳይ መድረኽ አድሪያቲካ ሎኒካ ሎሚ 141.3 ኪሎሜትር ብዝሽፍን ውድድር ክቕጽል እዩ ኣብ ከተማ አስመራ ትርከብ ቤት ትምህርቲ ካልኣይ ደረጃ ሓርነት ኣብ ሃገራዊ መርመር 12 ክፍሊ ካብ 3 ክሳብ 4 ሙሉእ ነጥቢ ንዘምፁ 18 ደቂ ኣንስትዮ ዝርከብኦም 47 ተማሃሮ ኣባላት 33-34 ዙርያ ሃገራዊ ኣገልግሎት ሜዳልያታት ሸሊማ ብ4 ሰነ ኣብ ዝተኻየደ ስነ ስርዓት 6 ኣብነታውያን መምህራንን 2 ናይ ጽሬት ሰራሕተኛታትን እውን መተባብዒ ገንዘባዊ ሽልማት ተዋሂቦም እታ ቤት ትምህርቲ ብተወሳኺ ኣብ ዓመተ ትምህርቲ 2021-2022 ኣብ ዝተኻየደ ሞዴል መርመራ ሙሉእ ነጥቢ ንዘምፁ 5 ተማሃሮ ሸሊማ ርእሰ መምህር ቤት ትምህርቲ ሓርነት መምህር ተኽለ ማርያም በራኺ ኣብ ዘስምዖ ቃል ተማሃሮ ዘመዝገብዎ ሙሉእ ነጥቢ ፍረ ጻዕሮምን ውጽኢት ደገፍን ምክትታልን መምህራኖምን ወለዶምን ምዃኑ ብምሕባር የውሃኑ ገሊጹሎም ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ካልኣይ ደረጃ ኣብያተ ትምህርቲ መምህር ዮሃንስ ሰሎሞን ብግዲኡ ኣብያተ ትምህርቲ ማኣዲ ፍልጠት ክእለትን ስነ ምግባርን ምዃነን ብምሕባር ተማሃሮ ንዝበርኸ ዓወት ክጽዕሩ መምህራንን ወለድን ድማ ምክትታሎምን ምትብባዖምን ክዕዝዙ ኣዘኻኺሮም ተሸለምቲ ተማሃሮ ንኤሪና ብዝሃቦ ሓበሬታ ረኺቦሞ ዘለዉ ሽልማት ከም መንጠር ባይታ ተጠቂሞም ኣብ ቀጻሊ ጉዕዞ ትምህርቶም ንዝበርኸ ውጽኢት ጻዕርታቶም ክሐይሉ ምዃኖም ኣረጋጊጾም ዜናታት ውሽጣ ሃገር በዝተፈጺሙ ንዜናታት ወጻኢ ክንምለስ ኢና ሰና ጽንሑ ፕሬዚደንት ሩስያ ቭላድሚር ፑቲን ሃገራት ምዕራብ ነዊሕ ርሕቀት ዝውንጨፍ ስርዓተ ሮኬት ናብ ዩክሬን ምዝልእኻ ሃገሩ ኣብ ልዕሊ ሓደስትን ወሰንትን ዒላማታት መጥቃዕቲ ከም እተካይድ ኣጠንቂቖም ሃገራት ምዕራብ ንዩክሬን ዝገብርኦ ዘለዋ ወተሃደራዊ ደገፍ ነቲ ኩነታት ዘጋድድ ምዃኑ ዝገለጸ ፕሬዚደንት ፑቲን ደው ምዘይብል ሃገሩ ቅድሚ ሕጂ ዒላማ ዘይገበረቶ ዕላማ ጌራቶ ንዘይጸንሐት ትሕተ ቅርጽን ቦታታትን ከም እትጥቀዕን ኣድላይ ዝበሃል ኣጽዋራት ከም እትጥቀምን ኣነጺሮም ይኹን እምበር ብዛዕባቶም ክወቅዑ ዝተባህሉ ሓደስቲ ዕላማታት ኣመልኪቱ ዝሃቦ ተወሳኺ ሓበሬታ የለን ፕሬዚደንት ፑቲን ነዚ መጠንቅታ ዝሃበ መንግስቲ ኣሜሪካ ንዩክሬን ደገፍ ዝተራቐቐ ስርዓተ ሮኬት ክገብረላ ምዃኑ ድሕሪ ምግላጽ እዩ
እዚ ከምዚሉን ከሎ ትማል 5 ሰነ ንዊሕ ርሕቀት ዝውንጨፍ ሚሳይላት ተጠቂሙ ሃገራት ምዕራብ ናብ ዩክሬን ዝለኣኸን T-72 ዝዓይነትን ዘመናውያን ታንክታት ከም ዘዕነወ ሚኒስትር ምክልኻል ሩስያ ገሊጹ እቲ ሚኒስትሪ ኣብ ዝሃቦ መግለጺ በቲ መጥቃዕቲ ሓያሎ ኣጽዋርን ዱርዓት መካይንን ሰራዊት ዩክሬን ውን ከም ዝዓነወ ኣፍሊጡ ወተሃደራዊ ደገፍ ሃገራት ምዕራብ ንውግእ ዩክሬን ነዳዲ ብምውሳኽ ናብ ዝገደደ ህልቂትን ዕንወትን ዘምርሕ ከምኡውን ምስ ኣሜሪካ ናብ ቀጥታዊ ረጽሚ ዝእቱ ከም ዝኾነ እዮም ዝተፈላለዩ ሰበስልጣን ሩስያ ዝገልጹ ዘለዉ ኣብ ተመሳሳሊ ኣርስቲ በይናዊ እግዳታት ሃገራት ምዕራብ ኣብቲ ሃገሩ ካብ ሰደድ ነዳዲ እትረኽቦ ኣታዊ ዘምጽኦ ለውጢ ከምዘየለ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ገሊጹ ሚኒስተር ላቭሮቭ ነዚ ዝሓበረ መራሕቲ ኣባል ሃገራት ኤውሮፓዊ ሕብረት ብ30 ግንቦት ኣብ ዘካየድዎ ኣኼባ ካብ ሩስያ ንዝግበር እታዊ ነዳዲ ብ9 ሚእታዊት ንምጉዳል ከም ዝተረዳድኡ ኣብ ዝገልጽሉ ዘለዉ እዋን እዩ ኣብዚ ዓመት ሩስያ ካብ ሰደድ ነዳዲ እተኻዕብቶ እቶት ዕቤት ከመዝግብ ምዃኑ ዝጠቐሰ ሚኒስተር ላቭሮቭ ሰደድ ነዳዲ ምስ ፖለቲካዊ መርገፂ ምትእስሳር ከም ዘይብሉ ሩስያ ካብ ሃገራት ኤውሮፓ ወጻኢ ካልእ ዕዳጋ ከም ዘለዋን ድሮውን መጠን ሰደድ ኣዛይዳቶ ከም ዘላን ሓቢሩ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ብዘይካዚ ሃገራት ምዕራብ ንዩክሬን ምስ ሃገሩ ከይትዛተ ይዓግተኣ ከም ዘለዋ ኸሲሱ ኣብ ደቡባዊ ምዕራብ ናይጄርያ ትማል 5 ሰነ ኣብ ቤተ ክርስቲያን ዝተፈጸመ ሽበራዊ መጥቃዕቲ ቆልዓ ሰበይቲ ዝርከብዎም ብውሕዱ 50 ሰባት ከም ዝተቐትሉ ተሓቢሩ እቲ መጥቃዕቲ ብጠበናጁን ቦምባ ኤድን ከም ዝተፈጸመ ዝጠቐሱ ጸብጻባት ሁስያት ዝርከብዎም ሓያሎ ኣብ ትካላት ጥዕና ተዓቂቦም ብምህላዎም ቁጥሪ ምውታት ክዛይድ ከም ዝኽእል ኣሚቶም ፕሬዚደንት ሙሐመዱ ቡሃሪ ነቲ መጥቃዕቲ ኣረሜናዊ ክብል ኮኒንዎም ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የለን ሽበራውያን ዝፍጽሞ መጥቃዕታትን ብዕጡቃት ዝግበር ጭውያን ኣብ ሰሜናዊ ምዕራብ ናይጄርያ ብተደጋጋሚ ከም ዝፍጸም ዝጠቕሱ ጸብጻባት ኣብ ደቡባዊ ምዕራብ ግን ሳሕት ከም ዝረአ ይሕብሩ ቻይና ኣብ ህንጸት ጠፈራዊ መደበር ዝዋፈሩ ሰለስተ ጠፈርተኛታት ዝሓተት መንኮርኮር ትማል 5 ሰነ ብዓወት ወንጪፋ እቶም ጠፈርተኛታት ንዝመጽእ 6 ኣዋርሕ ኣብቲ መስርሕ ህንጸቱ ሎሚ ዓመት ክዛዘም ትጽቢት ዝግበረሉ መደበር ብምጽናሕ ዝተፈላለየ ህንጻዊ ስራሓትን ስነ ፍልጠታዊ ምርምርን ከም ዘሰላስሉ ሰመዚ ጠፈራዊ ምርምር ቻይና ገሊጾም ኣብ ጠፈራዊ ምርምር ቁልጡፍ ገዝጋስ ተመዝግብ ዘላ ቻይና ናይ ፈለማ ሰብ ዝሳፈረት መንኮርኮር ኣብ 2003 ናብ ጠፈር ብዓወት ሊኻ በዚ ድማ እታ ሃገር ንሩስያን ኣሜሪካን ተኸቲላ ናብዚ ደረጃ ክትበጽሕ ዝኽኣለት ይገብራ ኣብ ወርሒ ሮቦቲካዊ መንኮርኮር ከተዕልብ ዝኽኣለት ቻይና ኣብ ፕላኔት ማርስ እውን ካልእ ሮቦቲካዊ መንኮርኮር ምዕላባ ይፍለጥ ደቡብ ኮርያን ኣሜሪካን ከም መልሰ ግብሪ ናይቲ ሰሜን ኮርያ ትማል 5 ሰነ ዘካየደቶ ፈተነ ናይ ሓፂር ርሕቀት ባሊስቲካዊ ሚሳይል ሎሚ 6 ሰነ ብወገነን ፈተነ ሚሳይላት ከም ዘካየዳ ኣፍሊጠን ፕሬዚደንት ደቡብ ኮርያ ዩን ሱክ ዩል ኣብ ዘስምዖ መደረ ሃገሩ ንዝኾነ ብሰሜን ኮርያ ዝውሰድ ስጉምቲ ዓጸፈታ ከም እትምልሰሉ ብምጥንቃቕ ሃገሩ 7 ኣሜሪካ ድማ ሓደ ሚሳይል ከም ዝወንጨፈት ሓቢሩ ደቡብ ኮርያን ኣሜሪካን ኣብ ዝሓለፈ ሰሙን ሰሜን ኮርያ ድሕሪ ዘካየደቶ ተመሳሳሊ ፈተነውን መልሰ ግብሪ ምዃኑ ዝገለጸ ምውንጫፍ ሚሳይላት ምክያደን ይዝከር በዚ ድማ ኣብ መንጎ ዘን ተጻረርቲ ወገናት ሓድሽ ዕንክሊል ጸጥታዊ ስጋት ተማዕቢሉ ከም ዘሎ እዮም ተንተንቲ ህሉው ኩነታት ሓውስ ደሴት ኮርያ ዝሕብሩ ብ4 ሰነ ኣብ ደቡባዊ ምብራቕ ባንግላዴሽ ኣብ ዝርከብ መኽዘን ኮንቴነራት ብዘጋጠመ ሓደጋ ባርዕ ብውሕዱ 49 ሰባት ከም ዝሞቱን ልዕሊ 500 ካልኦት ከም ዝቆሰሉን ተሓቢሩ ጠንቅቲ ሓደጋ ጠንቅቲ ኣስታት 40 ኪሎ ሜትር ካብ ወደባዊት ከተማ ቺታጎንግ ዝተኸስተ ባርዕ ንምንጻር ምርመራታት ይካየድ ከም ዘሎ ንሰመዚ ባንግላዴሽ ምጥቃስ ማዕከናት ዜና ቃሊሕን እንተኾነ ግን እቲ ባርዕ ኣብ ሓደ ልዑል ናይ ምብራዕ ባሕሪ ዘለዎ ኬሚካላት ዝሓዘ ኮንቴነር ዝተበገሰ ክኸውን ከም ዝኽእል እዮም ሰመዚ ሲቪላዊ ድሕነት ባንግላዴሽ ኣፈናዊ ግምታቶም ዝህቡ ዘለዉ በቲ ባርዕ ኣብ ልዕሊ ንዋት ዝወረደ ዕንወት ኣብ ዋጋ መሰረታዊ ሃለኽቲ ነገራት ወሰኽ ክገብር ከም ዝኽእል እውን ተንተንቲ ህሉው ኩነታት ሃገር ይገልጹ ኣለዉ ንሎምሶኒ 6 ሰነ ንፍርቂ መዓልትን ፈራንስ ተዳለወ ሓፈሻዊ ዜናዊ መሰናድኦና ንምዝዛም ኣርእስታት ክንደግመልኩም ኤርትራውያን ነበርቲ ሞምባሳ ጽምብል ናጽነት ብልዑል ሓበና ኣብዒሎም ብምኽንያት ኣህጉራዊ መዓልቲ ኣከባቢ ኣብ መላእ ሃገር ወፈራታት ጽሬት ተኻይዱ
ናትናኤል ተስፋጽዮን ኣብ ካልኣይ መድረኽ ውድድር ኣድሪያቲካ ሎኒካ ቀዳማይ ወፂኡ ፕሬዚደንት ፑቲን ሃገራት ምዕራብ ነዊሕ ርሕቀት ዝውንጨፍ ኣጽዋር ናብ ዩክሬን ከይልእኻ ኣጠንቂቑ ኣብ ናይጄርያ ኣብ ቤተ ክርስቲያን ዝተፈጸመ ሽበራዊ መጥቃዕቲ ብውሕዱ 50 ሰባት ተቐቲሎም ቻይና ኣብ ህንጸት ጠፈራዊ መደበር ዝዋፈሩ 3 ጠፈርተኛታት ዝሓዘት መንኮርኮር ብሓወት ወጪፋ ዝኸበርኩም ተኸታተልትና ዜና በዝተፈጺሙሎ ዳሕኑ ዓሎ